ሰላም ኣብ ናሎም መደብና። እዎ ከዓ ከምዚ እዩ። ስምዒትኩም ብቕልል ዝበለ ብተራ ሰብ እዩ ዝትንከፍ። Driver involved in the accident, Dean Hart. Earlier this year, he received a 17-month ሰላማት ሰላማት ዘሮም፣ ደሓን ዲኻ? ከመይ ኣለኻ? ኣይሰማዕካንን ዲኻ ብርኽ ዘርኢ? ዓንቲ ወይ እኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካንን ዲኻ? ኣነ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምለ ሓማምሊ። ሰላማት፣ ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻእለ መጠን ምስ ዝተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ኣነስ ሓንቲ ኣላ ትገርመኒ፣ ሰብ ከይብለኒ ትብል ቋንቋ። ሰብ ከይብለኒ ኢለ ከይምኣመኒ ይነብርኒ። ኣነ ኣነ እየ፣ ንማንም ክመስል ኣይክእልኒ። ኣነ ነዛ ነብሰይ ጥራይ ክመስል ዝኽእል። ብዛዕባ ዘጋጥመኒ ሽግር፣ ሓጎስ ይኹን ጓሂ፣ እዛ ነብሰይ ባዕላ እያ ትስከሞ። ደቂ ሰባት ከይብሉኒ ኢለ ኣብ ትሕቲኦም ወዲቐ ክነብር ኣይደልን እየ። ኣነ ነዛ ነብሰይ ልዕሊ ማንም ሰብ ብሉጽ ምዃና እየ ዝፈልጣ። እዛ ነብሰይ ከኣ ኩሉ ግዜ ሕጉስቲ ምዃና እየ ዝፈልጥ። ተዘይኮይኑ ደቂ ሰባት ከሐጉስ ክብል፣ ደቂ ሰባት ከይብሉኒ ክብል፣ ነዛ ነብሰይ ደቑሰ ትሕቲ ሰብ ክነብር ኣይደልን እየ። ኣነ ኣነ ስለ ዝኾንኩ። ኢታ ናይ መርዘነይ። ኣንቶይ ካብ ሓንቲ ጸለ መኪና ርእይኪ። ምስ መን ደኣ ነይረ? ዋና ናይታ መኪናስ ባዕልኺ ፍለጥዮ። ወላስ ኣይዘከርክዮን ኮንኪ ኢኺ ናይ መን ከም ዝነበረት። እንተኾንካ ደኣ እሞ ሰላም ዘይበልካኒ። ኣብ ዓሚቕ ላል ኣቲኹም ነይርኩም። እዋ። ኣንተ ከመይ ክትሕሱ ኢኻ? መሬትን ሰማይን ተላ ግን ምሳይ ከማን ዘይነበረ። መን ምሳኺ ነበረ? እቲ ዋና መኪና። ኣነ ከም ንሱ ዋና ነይርኪ ዶ ኢለኪ? ምስ መን ደኣ ኣብ ዓሚቕ ዕላል ኣትየ ነይረ ወደይ? ምስታ መኪና። እውይ። ንዓኻ። ኣነ ዶ ዝምርዓወካ ክማጸልኪ? ግደፈና እስከ በጃኻ ኢለካ ስቕ በል። ባዕልና ዝረኣናዮም እኳ ኣይጠቐሙናን ኣይኮነን ብቖልዓ ዝመጹ። ጅባ ክትጥምቲ ገጾምን ርእሶምን ትፈልጥዮም እኮ ውሑዳት እዮም። ሕሙም እንዲኻ ቆልዓኻ? ቆልዓ ኢልኪ እባ ኣይትነዓቕኒ፣ ቆልዓ እኮ ይዓብዝኹ። ኣረጊት፣ ብኾፍካ ኣሪግካ። ንስኺ እንዶ ግዳ ብደውኪ ትኣርጊ ኣለኺ። ካብ ደው ኢልካ ዳኸድካ ምእራግ ይሕሸኪ። ሰላም ሰላም፣ ሃመይ ትጸንሑ? ናይዚ ሰዓት እዚ ሒዝናልኩም ቀሪብና ኣለና፣ ምሳና ጽንሑ። ነዞም ዝስዕቡ ቃላት ብመሰረት ዘሎ ኣቕምጥ፣ ዕረፍ። ሰላም ሰላም፣ እንዴት ናችሁ? ዛሬ መስማት ለተሳናቸው ስፖርት ዜና ይዘን መጥተናል። አብራችሁን ቆዩ። ዛሬ በመቀሌ መብራት ሄደች ወንድሜ፣ መብራት። ሰላም ሰላም፣ ጤና ይስጥልኝ። የሰዓቱን ዜና ይዤ ቀርቤያለሁ። አብራችሁን ቆዩ። ጠቅላይ ሚኒስትራችን በትናንትናው ዕለት ለእያንዳንዱ ወጣት 1 1 ሚሊዮን ብር ስጦታ ለግሰዋል። በቀጥሎ አቤት ውሸት! ዘንድሮስ የማንሰማው ነገር የለም። ምን? ሰላም ሰላም አድማጮቻችን። ዋው፣ ምንድነው አንቺ ይሄ? እንዴ እኔ እያለሁ። ሰላም ሰላም፣ እንዴት ናችሁ? የዛሬ ፕሮግራማችን ጤና በቤቶ የአመጋገብ ስነ ስርዓት ልናስረዳችሁ መጥተናል። አብራችሁን ሁኑ። ሁሌም ምግብ ከመብላታችን በፊት በውሃና በሳሙና እጃችን በደንብ መታጠብ አለበት። ሄደተ ሆዳም አርፈህ ተከታተል። ሰላማት ሰላማት ዘሮም፣ ደሓን ዲኻ? ከመይ ኣለኻ? ኣይሰማዕካኒ እንዲኻ ብሩኽ ዘርኢ? ዓንቲ ወይ እኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካኒ እንዲኻ? ኣነስ ናይ ክልቲኡ ኣለኒ። ወዲ ሓምቢር ተበተኽ። Good evening, ladies and gentlemen. This is the Eri TV headquarters, and this is this evening's news. Actor, comedian, and host Yonas Fisaye Tino has been found at his home drunk and asleep. When asked why was he drunk and asleep, he said, "I don't know." Actress Susan Tekhle has divorced her husband Sadat Ahmed because he has no money. And when we reached Sadat Ahmed for some comment, he said, "ድላያ ትግበር፣ ድላያ ትግበር፣ ጉዳይ ድዩ ኮይኑ?" Actor Abraham Tekhlab has also been lost for weeks, and after a thorough search, he was also found at Yonas Fisaye Tino's house, also drunk and asleep. And when we asked what happened, he said, "I also don't know." Actor Thomas Yemane Abera admitted his hair is fake and has been using human hair for 17 years. And when we asked for some comment, he said, "In order to give you some comment, you have to pay me 50,000 birr, and then I will do an interview being bald." This is today's evening news. Thank you. ብፍላይ ከዓ ምስዞም ኣኮለ ግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዩ። ክንሰርሕ ዘለና ምስቲ ሰራዊት ዘለዎ፣ ነቲ መንግስቲ ዝድግፉ ሓማስየን። በቃ 99 እቲ ሰራዊት ናይ ሓማስየን እዩ። ዋላ እቲ መንግስቲ ደቢልዎ ዘሎ እውን ሓማስየን። ኣይ ነዚ ዘረባ እዚ ተሳስዩ ሰባት፣ ብፍላይ ሃገራውያን እንድሕር ኮንኩም ብጣዕሚ ትጋገዩ ኣለኹም። ኣኮሎ ግዛይ ትግፋዕ ዘላ እንድሕር መስለኩም ኣሎ፣ ስቱፒድ ኢኹም። ንኣኮሎ ግዛይ ብምግፋዕ ዝጀመረ ግፍዒ ንሰራየ ብምጅማር፣ ብሰራየ ብኣኮሎ ግዛይ ብሓማሴን ብሰምሃር እንዳበለ ንኹላትካ እዩ ቦኽቢኹ ዘጥፍኣካ። ኣብ ሰራየን ሓማሴንን ደው ዝብል ተነጽሎ ዘሎ ከይመስለካ። እቲ ጌጋ እቶም መንእሰያት ትገብርዎ ከዓ ከምዚ እዩ። ስምዒትኩም ብቕልል ዝበለ ብተራ ሰብ እዩ ዝትንከፍ። እንታይ ይጠቕመካ እዚ? እንታይ ይጠቅም እዚ? እዚ በታታኒ ስነ ሓሳብ እዩ። እዚ ስነ ሓሳብ እዚ ኸዓ ብመትከል ኤርትራዊ ክቃወሞን ብመትከል ጸረ እዚ ሓሳብ እዚ ደው ክብልን እዩ ዘለዎ። ንሕና ሓደ ኢና። ንሕና ኤርትራውያን ከዓ ኣብ ውሽጢ ኤርትራ ናይ ምሕደራ ሽግር እምበር ናይ ዓሌት ሽግር የብልና። ብኣኮሎ ግዛይ ይኹን ብሓማሴን ዝሓለፈ ዝነበረ ፖለቲካ ነዞም ገለ ሓደ ክልተ ኣኮሎ ግዛይ ኣኮሎ ግዛይ ዝብሉ ኣብ ደገ ዲያስፖራ ዘለዉ ንህዝቢ ኣኮሎ ግዛይ ዘይውክሉ ሰባት ሒዝካ ነቲ ዞባ ማእከል ዝበሃል ምንጻል እዩ ነይሩ። ተዛሪብናዮ ኢና ካብ ግዜኡ። ሕጂ ኸዓ ነታ ነገር እቲኣ ኬድካ ኬድካ ኸዓ ሕጂ ኸዓ እንታይ ትገብር ኣለኻ? ነዚ ዞባ ማእከል ዝበሃል ዘሎ ህዝቢ፣ ነዚ ህዝቢ ሓማሴን ዝበሃል ዘሎ፣ ዝበሃል ዝነበረ ብናይ ቀደም ኣጸዋውዓ፣ ንዕኡ ሒዝካ ኸዓ ነቲ ኣኮሎ ግዛይን ሰራየን ዝበሃል ከዓ ተናቑት። ምግጫው ቢዝነስ እዩ። ሕጂ እዚ ምልኻዕ እዚ እቲ መንእሰይ ክነቕሓሉ ይግባእ። ሕጂ እቲ ካርታ እዮም ድመዝዎ ዘለዉ። ሕጂ ሓደ ዝተገረሀ ሰብ ወይ ድማ ዝመሰሎ ከዓ እንታይ ይገብር? እንቋዓሰ ኣይኮንኩም፣ ሰራየ እንቋዓሰ ኣይኮንኩም ትብል ተለኻ ኣብ ምብትታን ናትና ጸላኢ እዩ ዝኣቱ። የሕዋት ክፋቐሩ ጸላእቲ የባርሩ። ቀሊል ዘረባ ከይመስለካ እዚ። ስማዕ፣ እንድሕር ንሕና ነንሕድና ተባታቲና እቶም ጸላእቲ ሰናይ ኣብ መንጎና ክኣትዉ እዮም። ኣብ መንጎና ኣትዮም ከ ንዓኻ ይጠቕሙ፣ ንዓይ ኣይጠቕሙ። ንዓኻ ዝጠቕመካ ሓውኻ እዩ። ኑ ከዓ ከምዚ እዞም ዓያሹ ንብሎም ዘለና ዝገበርዎ ምስ ተጋሩ ኮንካ ኣንጻር ዞባ ማእከል፣ ምስ ዞባ ማእከል ኮንካ ኣንጻር ከምኡ ዝበሃል ሓደገኛ ፖለቲካ ክንነቕሓሉ ኣለና። ቅድሚ ሕጂ እኮ ርኢኹሞም ኢኹም። ደቂ ሰራየ ኣብ ሰራዊት ደቂ ሰራየ ብብዝሒ ኣለኹም፣ ደቂ ኣኮሎ ግዛይ የለውን፣ ተጠንቀቑ። ካድራት ናይ ህወሓት ከምኡ ክብሉ ይሰማዕና እንዲና፣ ሰሚዕና እንዲና ግዲ። ኣሉላ ሰለሙን ዝበሎ እንዲ እዚ ኣይኮነን ድዩ? ሽዑ ተቓዊምናዮ፣ ደው በል ግደፍ ኢልናዮ። ሕጂ ኸ እንታይ ዝብለካ ዘሎ? ሕጂ ኸ ግልብጥ ኢልካ ኸ ኣኮሎ ግዛይ እኮ ብቐደሙ እኮ እዞም ሰራየ እኮ ብቐደሙ ኸ ትብል። You see፣ ከምዚ ጌርካ ማኒፕሌት ትገብሮ ነቲ ሶሳይቲ። ተጠቃዕ ኸ ትኸውን ሽዑ። ስለዚ እዚ ሓደገኛ ዘረባ እዚ ኩሉ ኤርትራዊ ሃገራዊ ኣተሓስባ ዘለዎ ክቃወሞ ኣለዎ። ክቃወሞ ብመትከል ከዓ ክነቕሓሉ ኣለዎ። እዞም ብሓደ ክልተ ደቂ ኣኮሎ ግዛይ፣ ብሓደ ክልተ ደቂ ሰራየ በሃልቲ፣ ደቂ ኣኮሎ ግዛይ በሃልቲ፣ ደቂ ሓማሴን በሃልቲ ነቲ መላእ ሕብረተሰብ ትጸልኡ፣ ምስኡ ኣብ ጽልኢ ዝኣተኹም መጋበርያ ዝኾንኩም ሰባት ከዓ ተጠንቀቑ። ምኽንያቱ ፈቲና ጸሊእና ኣብ ሓደ ሃገር ንርከብ ደቂ ሓንቲ ስድራ ኢና። እዚ ሓድነት እዚ፣ እዚ ኣተሓሳስባ እዚ ኣቕሊልኩም ከይትርእይዎ። እዚ እዩ ናጽነት ኣምጺኡ። እዚ እዩ ንደርጊ ደርዒምዎ። እዚ ኣተሓሳስባ እዚ ኸዓ ናይ ነፍሲ ወከፍ 99 ነጥቢ ገለ ፐርሰንት ህዝቢ ኤርትራ ድምፂ እዩ። እዚ ድምፂ ሓፋሽ እዩ፣ ድምፂ ኣይኮን። ሓፋሽ እዚ እዩ ቋንቋ። ክገርመኩምሲ፣ ከምዚ ሰባትሲ እንታይ ክስምዖም እዩ? ወይ ከዓ ሰባት ንዕኦምስ እንታይ ይረኣዮም ኣባይ? ከመይ ይርድኦም? ገለ ከይበልካስ፣ እቲ ደስ ዝብለካ ክትገብር ምኽኣል ተሪፉ እዩ ይብለኩም ኣለኹ። ብእውነት፣ ሎሚ ሰብ ብጣዕሚ ሓሳቢ ስለ ዝኾነ፣ ብጣዕሚ ኦቨርቲንከር ስለ እናኾነ ዝኸይድ ዘሎ፣ 90% ወይ ከዓ 99% ብእንታይ ክብሉኒ እዮም ብዝብል ሓሳብ ድሌቱ ካብ ምግባር ይዕንቀጽ ኣሎ። ቆሪሱ ዝመጸካ ተምሃራይን ቆልዓን ከይቆረሰ ዝመጸን ተምሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተምሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቑ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። ኣብቲ ሕቶ ክንኣቱ ከለና ኩሉስ እዚ ኣብ ዓለም ዘሎ ሰብሲ ምዕሩይ ኣይኮነን። እወ። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበደሎ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። እንታይ ዘረብኡ እዩ እዚ? እንታይ ጉዳይ? ጥዕና ይብሉን እኮ ኢለካ፣ እቲ ነብሱ መመሊሹ እዩ ከምዚ ጣሽሙ ዝንፋሕ ዘሎ። እንታይ ጥዕና ኣለዎ? ናውቲ ከብድስ ኣየጸበቐን ሓቅኻ። እወ፣ ይጠዓየኒ ዘሎ ቆልዓ፣ ኣይጠዓየንን፣ ቆልዓ ኣይጠዓየንን። ከስዐጓ በላ። ወላሂ፣ ዋ። ባምበሪስ ወዲ፣ ከይድካ ተጻወት ትሞቕ ከለኻ፣ ምሳሕና ሃብና በላ ነብሪ ሓጺን ዝወዲ። ጽምእ ምሳሕ ከላ? እወ፣ ምሳሕና ሃብና በላ። ባምበሪስ ወደይ፣ ኣብኡ ከለኻ ኸዓ ቀልቀል ውጻእ። ቀልቀል ውጻእ ባምበሪስ፣ ፈጥን ዒሕ በል፣ ዒሕ በል ባምበሪስ ወደይ። ዋ። ርኢኻ እየ ዝብለካ። እምበር ትምህርቲ ደኣ ሊቅ እንድዩ። ምህሮ ርኢኻ ኣለኻ ሊቅ እዩ። እ? ሽዱሽተ ክፍሊ እዩ በጺሑ እዚ ዝርእየካ ዘለኻ። እወ። 16 ጽባሕ ሓምለ እዩ ዓመቱ። ቆልዓ እንድዩ ወሪዱ። ርኢኻ ኣለኻ። እ? ናብ ኩሉ ሓሳብ በላሽ ኣለዎ፣ እወ። ባምብርሽ ወደይ። ጥዕና ኣብያ። ባምብርሽ። በል እስኪ። እዛ መቐመጫኻ በሪሁ። ባምብርሽ ወደይ። በሪሁ ሕደግ እንደው። እንታይ ድዩ ክብለካ ጸኒሐ? ቂመኛ እዩ ዝቆልዓ እኮ ክብለካ ኣለዎ። እ? ሓወቦይ እንዳበለ ርኢኻ ከምጸልካ እዩ ሸዊት። ካብ ዓዲ። ኣታ እንታይ ክትገብር ኣለኻ? ንዓማ፣ ናይ፣ ናይ። ኣበይ ክትፈልጥያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ኣተ? ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዶ ትኽበሊ? ክትፈልጣ ኣቦይ ኮይና እየ። እንታይ እሞ? እስከ ተጨንቐኒ፣ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኽኢልኩም ንዕ ተዛረብኒ። ውይ! ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! ተዛረብ። እንታይ ትዛረብ ኣለኺ? እ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። ምሽ? የካይደኒ። እውይ፣ ዝለቑማስ። ውይ፣ ፋ። ኣዳህሊልኒ ማለት ድዩ? ውይ። ደሓን ክርእየኒ እንድዩ? ዘይረኽቦ ድዩ መሲልዎ? ነዛ ቪድዮ ትሰምዕ ዘለኻ፣ ስቕ ኢልካ ብኾንቱ ግዜኻ ተጥፍእ ኣለኻ። ስቕ ኢልካ ትሰምዐኒ እንተለኻ ሕጂ ድማ ንስኻ ገለ ጸገም ኣለካ። ደይ ትቕጽል። ኣንታ ደይ ትቕጽል። ሓንቲ ጥበበኛ ኣደ ንደቃ ንፉዓት ተምሃሮ ንክኾኑ ዝተጠቐመትላ ጥበብ ንዓይ ዘካፈለትኒ ኣነ ኸዓ ንዓኹም ሼር ክገብረኩም። እሳ ናይ ትምህርቲ ባክግራውንድ የብላን፣ ትምህርቲ ኣይተምሃረትን። እስኺ ትምህርቲ ዘይብልክን ከለኽስ ከመይ ኢሎም እዮም ደቅኺ ንፉዓት ተምሃሮ ኮይኖም ምስ በልኳ፣ ራስ ወደይ እሱ እዩ ጠቒሙኒ ኣነ ዘይምምሃረይ ኢላትኒ። ከመይ ኢሉ ደኣ ከምኡ ክኸውን ምስ በልኳ፣ ደቀይ ትምህርቲ ውዒሎም ክመጹ እንከለዉ ድሕሪ ምዕራፎም ኣጽንዑ ኣይኮንኩን ዝብሎም ኢላትኒ። ኦኬ፣ እሺ፣ ሕራይ እስከ በሊ ኢለ። ከመይ ደኣ ኣጽንዑ እንተዘይልክዮም ደኣ ከመይ ገይሮም ንፉዓት ኮይኖም? ግን ኦኬ፣ ኣብዚኣ እያ ዘላ ጥበብ ኢላትኒ። ከመይ ማለት ኢለ። ኣነ ዝብሎም እንታይ ተማሂርኩም ሎም መዓልቲ ኢለ እየ ዝሓቶም። ኦኬ፣ እዝን እዝን ተማሂርና። ኦኬ፣ ኣነ ስለ ዘይተማሃርኩ ንስኹም ትምህርቲ ውዒልኩም መጺኹም ኣለኹም። ስለዚ ንዓይ መሃሩኒ፣ ንዓይ ኣረድኡኒ እስከ ብሎም። ሓንቲ ብሓንቲ ንዓይ ከረድኡኒ ከለዉ ይደግምዎ ኣለዉ። ክደግምዎ ከለዉ ከዓ ኣብ ኣእምሮኦም ይሰፍር ኣሎ። ንዓይ ከረድኡኒ ኢሎም ብዝጸዓርዎ ቁጽሪ ከዓ ነታ ሳብጀክት እንዳመለኽዋ ከዱ ኣለዉ፣ ነታ ዘረድኡኒ ዘለዉ። ስለዚ እዛ ጥበብ እዚኣ እየ ተጠቒመ። በዚኦም እንዳነፍዑ ከይዶም ኢላትኒ። I was like, wow። እዛ በላሕ ኣደ ሓደ ዓቢ ምስጢር እዩ ተጋሂድላ። ዓበይቲ ናይ ፊላዞፊ መጽሓፍቲ እንተ ኣንቢብኩም፣ "The best way to master something is to teach it" ዝብል ዘረባ ኣሎ። እዚ እንታይ ማለት እዩ? ሓደ ነገር ማስተር ክትገብሮ ወይ ክትመልኮ፣ ክትምህሮ ክትክእል ኣለካ ይብል። እንታይ ማለት እዩ? ንሰብ ክትምህር ከለካ ዝያዳ ስለ ትዳሎ፣ ዝያዳ ከዓ ነቲ ናትካ ብቕዓት ተመሓይሽ ማለት እዩ። ምክንያቱ ትራንስፈር ክትገብር ፍልጠትካ ዝያዳ ፍልጠት፣ ዝያዳ ከዓ ምልከት ናይቲ ትምህሮ ዘለካ ክህልወካ ስለ ዘለዎ ማለት እዩ። ሕጂ እዞም ቆልዑ ከዓ ነዲኦም ንኸረድኡ ናይ ልቦም እዮም ዝፅዕሩ ዘለዉ። ናይ ልቦም ኣፅንዑ፣ ናይ ልቦም ከዓ ይርድኦም። ከመይ ገይሮም ክገልፅዎ ከዓ ፅቡቅ ገይሮም ስለ ዝሓስቡ ዘለዉ እቲ ሳብጀክት ማተር ብምሉኡ ኣብ ርእሶም ኮፍ ኢሉ ይሰፍር ኣሎ ማለት እዩ። ስለዚ እቲ ትጥቀመሉ ዘላ ቴክኒክ ኣብ ዓበይቲ መፅሓፍቲ ብዓበይቲ ፊሎዞፈርስ ዝተፃሕፈ ስነ ሓሳብ እያ ትጥቀመሉ ዘላ። ናይ ብሓቂ ድማ ዕውት ኣደ። ኣነ ወደይ፣ ቅድመ ከስጥሕኒ። ወይ ኣነ ወደይ፣ ደሓን ዲኻ? ዋይ፣ ዋይ። ኣይ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ኣነ ወደይ፣ እሞ እንታይ ክሕግዘካ? ዋይ፣ ደሓን ኣሸጊረክን ግን ንዓኽን ማማ። ዋ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን ክገርመክን ከም ገለ ዕንቅፍ ኢለ ወዲቐ እምበር፣ ዋ፣ ወዲቐ ከማን ይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ሒልና ንወድቕ ግን። እወ፣ ንሱስ ሓቅኽን ግን ቁሩብ ትስከፍ ኣለክን ምሽ? እንታይ ትስክፍ ኣለካ? ናይ ርእሲ ስንክልና እምበር ናይ ኣካል ስንክልና ዶ ስንክልና ኮይኑ? ዋ፣ ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ ምህሮስ የብለይን። ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዝያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ቅሎሚ ዘይትገብርዎ ደለኩም? ህዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን ደሓን ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኪድ ንስኻ። ሕራይ፣ ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ፣ ሕራይ ማማ። ቀስ ኢልካ፣ ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ። ቀስ ኢልካ በል ኪድ። ሕራይ። ቀስ በል በል። ቀስ፣ ቀስ በል ዝወደይ። ህድእ ኢልካ ኺድ። እጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ከሽታቐል። እውይ! ኣታ፣ ኣታ ሰንበት ከማን ኣሽታቒለ ዶ ይፈልጥ? ኣታ ሰንበት፣ እው ሰንበተይ ኮይና ሎማዓንቲ። Find it hard to breathe sometimes. The driver involved in the accident, Dean Hart, earlier this year he received a 17-month suspended sentence for careless driving causing death to your brother Kieran and for causing serious injury to Kieran's wife, Anne Marie. What was your reaction when you heard that sentence? When we found out, you know, some of us, some of the family were there in court. Some of us were on the end of the phone line waiting to find out. You know, the system is broken. So it's up to us now, the family, to try and do something about it. We won't let this lie. እሺ፣ ሰላም ሰላም ናይዚ ቻናል እዚ ተኸታተልቲ፣ ናይ ሎማዓንቲ ዜና ብጣዕሚ እዩ መሕዘኒ እዩ። ማለት ከም ትሰምዑ ኣለኹም ሓዉ ብናይ ዝኾነ ሰብ ጥንቃቐ ኣልቦ ዝኾነ ናይ መኪና ኣገናንሓ እዩ ተገጭዩ ሞይቱ ዘሎ። ከምኡ እውን እቲ ሓዎም ክግጨ ወይም ድማ ክመውት ተሎ ቤተሰብ ሙሉእ ኣብ ቤት ፍርዲ እዩ ነይሩ። ምስ ሰምዑ እቲ ዜና እውን ኩሎም ብጣዕሚ እዮም ተደናጊጾም። እና እቲ ሓዉ ከም ትሪእዎ ኣለኹም ቃለ መጠየቕ እናሃበ እዩ ዝርከብ። ካብቶም ብጣዕሚ መሕዘንቲ ነገራት ዝተዛረቦም ድማ እቲ መንግስቲ ምንም ክሕግዘና ኣይከኣለን። እቲ ሲስተም ወይም ድማ እቲ ኣሰራርሓ ኩሉ ዝተበላሸየ እዩ፣ ዝተሰበረ እዩ። እና ነቲ ቤተሰብ ኸዚ ሞራሉ ተሰይሩ እዩ ዘሎ። ኩሉ ነገር ኣብቲ ቤተሰብ እዩ ጥዑም እንተኾይኑ ዘሎና ብጣዕሚ ኢና ሓዚና። ከምኡ እውን እቲ ዝገጨየ ሰብኣይ ልዕሊ 17 ዓመት ንክፍረዶ እዩ ተታሒዙ ዘሎ። ከምኡ እውን ብዘይ ኬርለስነስ ወይም ድማ ጥንቃቐ ኣልቦ ትገንሑ ሰባት ተጠንቂቕኩም ክትገንሑ እንዳበሉ እዮም መልእኽቲ ዘመሓላልፉ ዘለዉ። የቐንየልና። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.